ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ቀኒኹም ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? እዚ ውድድር ናይ ስድራ ቤታት ውድድር እዩ። እዛ ስድራ ቤት እዚኣ ኣብ ዞባ ማእኸል ኣብ ከተማ ኣስመራ ንኡስ ዞባ ገጀረት እትርከብ ስድራ ቤት እያ። ስድራ ቤት ኢዮብ ገዳይ ምስ ወይዘሮ ናጽነት ብርሃነ ዘቖምዋ ስድራ ቤት እያ። ብጀካ እዚኦም ግን ኣዴና ኣዴ ኣወጣሽ ገብረ ሚካኤል፣ በዓልቲ ቤቶም ንስዉእ ቀሺ ብርሃነ ተስፋዝጊ እየን። ዓባዮም ነዚኦም ንሪኦም ዘለና ጽቡቓት ቆልዑ ኣዲኣ ናጽነት ማለት እዩ። ሓራይ ቅድሚቲ ናብ ውድድር ምኻድና ምስዛ ስድራ ቤት ክንላለ ኢና። ናጽነት ብኣኺ ክጅምር እየ። በዓል ቤትኪ ስለ ዘየለ ብመገሻ ናትክን ናይ በዓል ቤትክን ወኪልኪ ኢኺ ናብዚ ውድድር ትኣትዊ ዘለኺ። ብኸመይ ኢኹም ተላሊኹም መጀመርያ? ኣነ ስመይ ናጽነት ብርሃነ ተስፋዝጊ ይበሃል። በዓል ቤተይ ድማ ኢዮብ ገዳይ ይበሃል። ንሕና ዝተመርዓናሉ ብስድራ ቤት እዩ ማለት እዩ። እቲ መርዓናስ ናይ ስድራ ቤት እዩ። ን26 ዓመት ከኣ ብሓዳር ጸኒሕና ኣለና ማለት እዩ። 96 ኢና ተመርዒና። ሓሙሽተ ቆልዑት ድማ ወሊድና። ሕጂ ንሱ ካልኣይ ዙርያ ሃገራዊ ኣገልግሎት እዩ ነይሩ። ኩሉ ወራራት የሕሊፉ ተጣይሱ ኸኣ ሕጂ ኣብ ዱባይ ይነብር ኣሎ ማለት እዩ። መጀመርያ እቲ ከማጹልኪ ከለዉ ትዝክርዮ ዶ? ከመይ ዝበለ እዮም ኢሎምኺ ነይሮም? ብምንታይ ኢኺ ተቐቢልክዮ? ብዙሕ ምሽ ኣሎ፣ ንእሽተይ ስለ ዝነበርኩ ብዙሕ ናይ መርዓ ድሌት ኣይነበረንን። ትምህርቲ ከኣ እፈቱ ስለ ዝነበርኩ ማለት እዩ። ግን እቲ ገዛ ተወጺዑ ስለ ዝነበረ ማለት እዩ፣ ስዉኣት ስለ ዝበዝሑ ገለ ዓባይ ሓፍተይ እውን መርዓ ኣብያ ስለ እትኸይድ ኣብያ ማለት እዩ ምርዖኒ ኢላ ንደገ ስለ ዝኸደት፣ ሕጂ ኣቦይ ምስ ነበዐ ኣነ ተመርዐ ማለት እዩ። እቲ መርዓስ ደሓን ጽቡቕ ረኣያ ኣይበለንን እዛ ጓለይ፣ ንስኺ ኣብይኽኒ ዶ ኢሉ ንዓይ ደልዩ ምስ መጸ ከኣ በቃ ብኸምኣ በቃ ነቦይ ከሐጉስ ኢለ እየ ተመርዐ ማለት እዩ። ግን እቲ ምርቓ ናይ ኣቦይ እውን ኣይከፍኣንን ማለት እዩ። እንታይ የሳንየኩም ኢልኪ ትሓስቢ? 26 ዓመት ሲ ቀሊል ኣይኮነን፣ ሓሙሽተ ቆልዑ ክትወልድ። ሕጂ ነዚ ሓዳርኩም ዘጽንዖ ብጀካ ምርቓ ወላዲ ማለት እዩ። እዋ፣ በዓል ቤተይ ብጠባዩ ትሑት እዩ፣ ስነ ስርዓት ኣለዎ። ንዓይ ኩሉ ነገር ከማልኣለይ ምሻሎ ከም ንግስቲ እዩ ደኽብረኒ። በቃ ከም ተኸባቢርና ኢና ንኸይድ ክልቴና። ድበልክዎ ይሰምዓኒ፣ ድበለኒ ይሰምዖ ማለት እዩ። ተረዳዲእና እዩ፣ ብምርድዳእ እዩ ኩሉ ግዜ። ማለት ምስ ግዜ ከዓኒ ልክዕ እዩ፣ ክሳብ 4 5 ዓመት ገለ ሓርጎጽጎጽ ክህሉ ይኽእል እዩ። ምኽንያቱ ክልቴኻ ካብ ስድራ ቤት፣ ካብ ክልተ ዝተፈላለዩ ስድራ ቤታት ስለ ትመጽእ ዘለኻ፣ እቲ ምሻሎ ክትወሃሃድ ግዜ ይወስደልካ እዩ ማለት እዩ። ደሓር ግን እንዳ ክስታይ እንዳኾንካ ኢኻ ትኸይድ፣ ሓደ እንዳኾንካ ኢኻ ትኸይድ። ምሻሎ እቲ ድሌታትካስ ናብ ሓደ እንዳጠርነፍካዮ ስለ ትኸይድ፣ ንናብራኻ ንደቅኻ እንዳረኣኻ፣ ንሕና ኸኣ ደየሰማምዕ ነገር ከኣ የብልናን ዋላ ሓንቲ ማለት እዩ። እሱ ሕማቕ ጠባይ የብሉን፣ ስነ ስርዓት ኣለዎ። ከምቲ ምሻሎ ከምቲ ኣነ ዝደልዮ እዩ በቃ። ኣነ እውን ከምታ ድሌቱ እየ ዝኸይድ ማለት እዩ። ካብ ዝኾነ ነገር ከኣ ስለ ደይዕንቅፈኒ ከኣኒ በዚ ከኣ ብጣዕሚ የኽብሮን የፍቅሮን ማለት እዩ። ኣደ ኣወጣሽ፣ ትዝክርኦ ዶ? ጓል ክንደይ ከለኽን ኢኽን ተመርዒኽን? እኽሊ እዩ ተመርዕዩ። ጓል 9 ዓመት እየ ተመርዕየ። ሓቅኸን ኢኽን እኽሊ ተመርዕዩ ክትብላ። ትዝክርኦ ዶ? ኣነ እኽሊ እዩ ተመርዕዩ። ዓርኩ ሕሉፎት መጺኦምሲ፣ ኣበይ ኣላ እታ መርዓትና ክንሪኣ ኢሎም ሓሊፎም ካብቶም ዓርኪ ርእሲ። ሕጂ ባህሊለን ሕኛ እግረይን ኢደይን ገይረናለ፣ ቅላዕ፣ ኣታ ኣበይ ኣላ እታ መርዓትና እዚኣ? ወይ፣ ኣታ ኣዴና፣ ኣታ ኣዴ መተኳ ነጺፋ፣ መን ደኣ ከጥብወልና እዩ? ነታ ሓማተይ። ሳላ ብሩኻት እዮም ነይሮም ከኣ እቶም እንዳ ሓሙና። ብሩኻት እዮም። ከም ቆልዓ ምስተን ኣዕልተይ ነይረናኒ፣ ምስኣተን ብሓደ ኢና ዓቢና። ብሓደ እቶም በዓል ቤተይ ከኣ ብሩኽ እዮም ነይሮም። ከም መርዓት ኣላሃኒ ኢሎም ቁሊሕ ኣይበሉንን። ምስኣተን እንዳሓደርኩ፣ ውሻጠ እንዳኣተኹ፣ ምሸት፣ ሕጽኖት ክኸውን ከሎ፣ ብዋሕስ ማለትሲ ንእሽተይ ስለ ዝኾንኩስ ተቐቢሎም እዮም። ቆልዓ ወላ፣ ስድራ እውን እዚኣሲ ቀይሩልና ንእሻ ነዚ ንእሽቶ ናእሶም ነይሮም ሓሙተይ። ዘቑነ እዮም ከኣ እዞም ኩሎም ዘቑነት። ሕጂ እዞም ሓሞይ ለሚኖም ቁሩብ ንእሻ እሞ ነዚ ንእሽተይ ወድና ንዓኣ ክንገብራ፣ ስለ ድንኣሰት ፍቕርና ከይንፈራረሰሉ ኣቦይ ከዓ ሽዑ ርእይዎም ስለ ዝነበረ ሽዑ ግዜ መይቱ፣ ኣደይ ከዓ እቲ ኣቦኣ ድረኣዮ ኣይቅይርን እየ፣ ደሓን የዕብያ ዳ ቀስ ኢሉ እምበር ኢላ። መቸም እምበኣር ደሓን ንሕና እውን ተቐቢልናዮ ኣለና። ዋላ እሶም በዓል ቤተይ እውን እታ መጀመርያ ድሕፀኹምኒ ንሳ ተደይ ኮይኑ ከይትቕይርለይ። ምናልባሽ ሓደ ነገር ተተረኽበ፣ ኣነስ እዚኣ እኮ እያ ነይራ ናተይ፣ ኣቦይ ቀይርለይ እምበር ክብል ንዓኣ ጥራይ እየ ክሓስብ። ሕጂ ግን ኣነ ባዕለይ ከዕብያ እየ ቀሰ ኢለ። ኣይትቐይሩለይ ኢሎም ከዓ ሰብ ተፋትዮም ማለት እምበኣር ይኹን መርዓ ተባሂሉ እዩ ተገይሩ እቲ መርዓ። ከምታ ዝበልዋ ቃል ኪዳን ከዓ መቸም ኮነ ኮይኑ ምስተን ንዓዓልተይ ኣብ ውሻጠ ምስ ሓማተይ እንዳደቀስኩ ስጋዕ ድጉብዝ ማለት ከም ሰብኣይን ሰበይትን ከም ኣሕዋት ኢና ነርና ማለት እዩ። ከም ኣሕዋት ነርና። ካብኡ ግን መዓልቲ ምስ ኣኸለ ኣብ ውላድ በፂሕና። ኣብ 18 ዓመት ምስ ኮንኩ ወሊደ ማለት እዩ። ወዲ ተበኪረ ማለት እዩ። ፅቡቕ ሓዳር ከዓ ብድሕሪኡ ብሓንሳእ ፅቡቕ ነርና ማለት እዩ። ብድሕሪኡ ሲ ኩልና ከምዚ ክትብሎ ፀንሐት ተረዳዲእና፣ ኣነ እውን ተረዲእኒ፣ ተወሃሂድና ፅቡቕ ኣሕሊፍናዮ ማለት እዩ። ክንደይ ውላድ በፂሕኩም? ሸሞንተ። ሸሞንተ። ዳሕራይ፣ ሸሙናይ እኳ ዳሕራይ እዩ። ሸውዓተ፣ እዚኣ ሸውዓይቲ ነይራ ማለት እዩ። እዚ ኩሉ ሽግር ክርከብ ከሎ ናይ ኤርትራ ሸውዓተ ነይራ። ዳሕራይ ድሕሪ ምዝላቕ ከዓ እቲ ንእሽተይ ተሰዊኡ ዘሎ እሱ ተወሊዱ። መጀመርታ ሽመይ ሲልቫና እዮ እበሃል። ተምሃሪት 10ይ ክፍሊ ሰማእታት እየ። ትምህርቲ ከመይ ኢኺ? ትግደሲ ዶ ኣብ ትምህርቲ? እወ፣ ግደስ እየ። ትፈትውዮ ዓውዲ ኣለኪ ዶ? ሂስትሪ። ሂስትሪ። ኦ፣ እሞ እዚ ውድድር ናትኪ ውድድር እዩ ማለት እዩ። ሽመይ ፃማ መድሃኔ ይበሃል። ቤት ትምህርተይ ቤት ትምህርቲ ዓወት። ብ7ይ ክፍሊ ተምሃራይ እየ። ኣራይ። ከመይ ኢኻ ኣብ ትምህርቲ ትግደስ ዲኻ? ኦ፣ ይግደስ። ትፈትዎ ዓውዲ ኣለካ ድዩ ብፍሉይ? ኦ፣ ማትስ። ማትስ ኢኻ ትፈቱ። ኣዎ። ትምህርቲ ምስ ዛዘምካ 12 ኮምፕሊት ምስ ኣበልካ እንታይ ኢኻ ትመሃር ደሊ? ኢንጂነር። ኢንጂነሪንግ። ኦ። ኣነ ኤልዳና ኢዮብ ገዳይ ሽመይ። ትመሃሪ ዲኺ? ክንደይ ክፍሊ ትመሃሪ? ሸሞንተ። ሸሞንተ። መጀመርታ ኣነ ሽመይ ናእሚ ኢዮብ ገዳይ ይበሃል። ኣብ ኣማኑኤል ሓምሻይ ክፍሊ ይመሃር። ትምህርቲ ከመይ ኢኺ ትግደሲ ዲኺ? እወ። ትፈትውዮ ዓውዲ ኣለኪ ድዩ? እወ። እንታይ እዩ? ማትስ። ማትስ። ሕጂ ኣብዚ ግዜ እዚ እንታይ ኢኺ ትገብሪ? ኣብ ስራሕ ዓለም ዲኺ ዘለኺ ወላ ሙሉእ ብሙሉእ ምስ ቆልዑ ምእላይ ኢኺ? እወ፣ ዳርጋ እንሻሎ፣ እቲ እንዳ መሻጢት እዩ ዘለኒ ሕጂ እኮ። እዚ ብጎነይ ኮፍ ኢሉ ዘሎ ወዲ ሓውኺ፣ ወዲ ስዉእ ሓውኺ እዩ። ብዕላል እውን ክንሰምዕ ጸኒሕና። ሓርበኛዊት ስድራ ቤት እያ ዘላትኪ፣ ካብ ሓርበኛዊት ስድራ ቤት ኢኺ መጺኺ። እስኪ ብዛዕባ ናይ ስድራ ቤትኪ ድሕረ ባይታ ንገርኒ፣ ቅድሚ ናብ ኣደይ ወጣሽ ምኻድና። ስድራ ቤተይ ብዙሕ ሽግር ዘሕለፈት ስድራ እያ ማለት እዩ። ኣነ ህፃን ከለኹ እየ ብሕዛለይ ማለት እዩ፣ ካብዚ ንስድራ ክቐትልዎም ኢሎም ንገዛ መፂኦም ብደርግ ተላኢኾም ገለ መለ ክንደይ ሽግር እዮም ኣሕሊፎም። ካብኡ መፂኦም ንዓይ ሓዚላ ንደይ ክንደይ ተኸላቢተ እያ ማለት እዩ። ካብኡ ደሓር ክንደይ ሽግር ሓሊፉ፣ እቲ ዝርዝር እኳ ኣደይ እንድያ ትፈልጦ ዝያዳ፣ ኣነ ሽዑ ህፃን ስለ ዝነበርኩ ብዙሕ ኣይፈልጦን እየ። እቲ ታሪኽ ግን ኣሎ ማለት እዩ። ንሕና ሕጂ ኣቦይ ሓሙሻይ ርእሱ ወፂኡ ማለት እዩ፣ ሻድሻይ ርእሱ ወፂኡ። ሓሙሽተ ኣሕዋተይን ኣቦይን ወፂኦም፣ ሽዱሽተ ካብ ገዛና ወፂኦም። እታ ምዕባየይ ሓፍተይን ኣነን እቲ ሓወይ ከዓ ዳሕራይ ኣብ ምዝላቕ ዝተወለደ ማለት እዩ። ካብ ከረን እያ ተመሊሳ፣ ኣደይ እውን ስጋዕ ሽዑ ኣብኡ እያ ነይራ። እሱ ከዓ ንእሽተይ ሓወይ ከዓ ኣቦኡ ነዚ ወዲ ሓወይ ማለት እዩ ኣብዚ ምስ መፀ ተወሊዱ ማለት እዩ። ሓወይ እውን ኣባል ሻድሻይ ዙርያ እዩ ነይሩ፣ እዚ ዳሕረዋይ ተሰዊኡ ዘሎ። ኣብ መስርሕ ፅገና እዩ፣ ናይ ፍርጅን ገለ መለን ዝሰርሕ ነይሩ፣ ባረንቱ እዩ ነይሩ ቦቱ። ሕጂ እዚ ወዲ ሓውና ብቆልዑ ሒዙ እንዲ ብኡ ምፅእዎ፣ ኣዲኡ ብዛ ዓዲ የላን። ሕጂ ብህፃኑ እዩ መፂኡ ማለት እዩ ምሳና፣ ወዲ 2 ዓመትን 6 ወርሕን ገለ ኸውን እዩ ማለት እዩ። ኣብዚ ክዓቢ ኣለዎ ኢልና ናብዚ ምስ መፀ በቃ ኣቦኡ ምስ ተሰወአ ከዓ እቲ ሓላፍነት ናባይ ኮይኑ ማለት እዩ። ኣደይ እውን ስለ ዘላ ኣብ ጥቓይ ብኩሉ ነገር እንዳተሓጋገዝና ብሓንሳእ ይዓቢ ኣሎ ማለት እዩ። እስኺ ኣብቲ ግዜ መግዛእቲ ዝነበረ፣ ኣብቲ ግዜ ቃልሲ ዝነበረ ንናጽነት ተወሊድኪ። እወ። ድሕሪኡ ኸኣ እዚ ናይ ወራራት ከኣ ንኣሕዋትክን ንበዓል ቤትክን ንዓኽን ኣርኪብልኪ። ኣርኪብልና። ሕጂ እቲ ተዘክሮኺ ኣብዚ ናይ ወራራት ከመይ እዩ? ዋእ፣ ከቢድ እዩ ነይሩ። ተመላሊሱ ክመጸካ ምሽ ኣሎ፣ ከቢድ እዩ። ሕጂ ኣነ ተመርዔስ ገና እታ ጓለይ ጓል 5 ወርሒ ከላ እዩ በዓል ቤተይ ከቲቱ ማለት እዩ። ጓል 97 ወርሒ 11 ተወሊዳ። ሕጂ ጓል 5 ወርሒ ህፃን ከላስ ከቲቱ ማለት እዩ። በቃ ብድሕሪኡ ከም ዝብለክስ ኣይተመለሰን። ከቢድ እዩ መቸም ምሻሎ። እቲ መርዓይ ብተብተብ ምሻሎ ኣብ ደይ ዕድመይ ተመርዔ ይስምዓኒ እዩ። ከምኡ ኢልና ዓብይናስ ሕጂ ከዓ መሊሱ ናብ በዓል ቤትካ መሊሱ ህፃን ቆልዓ ሒዘ ገለ ከቢድ እዩ። ቀሊል ነገር ኣይነበረን። ከምኡ ምሻሎ ቀሊል ኣይነበረን፣ ግን እቲ ጽንዓት ኣብቲ ገዛ ስለ ዝጸንሐ መስለኒ ንዕኡ ጸኒዐ ክምክት ኣለኒ። በቃ እሱ ከማን ደለዎ ኣምላኽ ጥራይ ብጥዕንኡ ይሃሉ ኣይሰንክል፣ ዋላ ሰንኪሉ በቃ ካልእ ሰብ ኣይተርእየኒ ኢለ እየ በቃ ክስታይ ገይረ ማለት እዩ። በቃ ጥራሕ ብህይወት ሃሉ ኢለ ኣምላኽ ከዓ ጸሎተይ ሰሚዑ ብሰላም መጺለይ እዚኦም ከማን ኣፍሪና ማለት እዩ። ኣደ ወጣሽ በዓል ቤትክን እቲ ናይ ክህነት ኣብ ቦትኡ ከሎ ኣብ ክፍሊ ህዝቢ ከዓ እዩ ይሰርሕ ነይሩ። ብኸመይ እዩ ናብኡ ኣትዩ? እስኽን ከ ትዝክርኦ እንታይ ኣለክን ናይቲ ሽዑ ግዜ? ቀሺ ከለውስ ስምዒት ከዓ ብዙሕ ነይርዎም ናይ ሃገር ስምዒት ስለ ዝነበሮም ኣነ እኳ ኣይፈልጥን እየ ነይረ ሽዑ። ብውሽጣዊ ኩሉ ተወዲቦም ጸኒሖም ማለት እዩ። ብዙሕ ተጠርጢሮም ጥምቀት ታቦት ኣብ ናይ ጎዳይፍን ናይ ገጀረትን ኣብቲ መንጎ ናይ ጎዳይፍን ናይ ገጀረትን ቦታ ኣብኡ እዩ ዝወርድ ነይሩ። ሕጂ ሽዑኡ እዞም በዓል ቤተይ ተጠንቀቕ ተባሂሎም ከዓ መልእኽቲ መጺዎም። ሕጂ ሰቦም ውሽጣዊ ነዞም እዞም 35ኛ ዝነበሩ ባዕሎም እዮም ኣብ ነፍሶም ተጠመቒኦም ገለ መለ ኩሉ ናይ ኩሉ እዮም ነይሮም። ቀሸ ገበዝ እዮም ከዓ ነይሮም። ሕጂ እቲ ታቦት ከዓ ባዕሎም እዮም ደውርዎ ነይሮም፣ ሆ እንዳሉ እዮም ደውርዎ ነይሮም። ሕጂ እንታይ ኢሎሞም? ሕጂ ታቦት ኣይነውርድን ኢና፣ ኣብዛ ቤተክርስትያንና ኮይንና ኣብዚኣ ኢና ጥምቀት ንገብር፣ ጎዳይፍ ኣብ ደለኹሞ ገጅረት ኣብ ደለኹሞ ይብልዎም። ሕጂ እዞም ናይ 35ኛ ስለምንታይ ፈላሲ ነይርዎም? ስለምንታይ ደይ ትወርድ? ክትወርድ ኣለካ ከም ቀደምካ። እሞ ኣነ ኣይወርድን እየ። ሕጂ ኣብ ደደለናዮ ንኹን ኣብዚኣ ከምታ ቀደምኩም መጺኹም ታቦትኩም ኣኽቢርኩም ትኸዱ፣ እዚኣ ተሓጺብኩም ብሎም። ድሓሰቡ ኣለዎ ኢሎም በዚኣ ኣይተሓጎሱን። እታ ጥምቀት ሓሊፋ ማለት እዩ ኣብዚ ቤተክርስትያን። ሽዑ ብድሕሪኡ እዛ ቶክቶኳ ትጅመር ማለት እያ። ምስ ተጀመረት እሳቶም ኮነ ኢሎም፣ ቀሺ ወንበዴ ንሱ እዩ ኮነ ኢሉ ሓሲብዋ ነዚኣ። ድሓር ከዓኒ እንተወለድኩም ኣየጠምቖም፣ እንተሞቱ ኣየቕበሮም እዞም ኣእዱግ። ድሕር ሕጂ ኣብዚኣ ገጽኩም ኣይትቐርቡን ኢኹም ኢሉ ከዓ ከምዚ ኢሉ ከዓ ፈኪር ኢልኩም ኢልና ኢሎምና እዮም ከዓ ድብል ዘሎ ኢልና ይብልና እዮም። ከምኡ ድብል መልእኽቲ መጺእና ብሉ እምበኣር ክቆልዎም ኢሎም ወሲኖም ማለት እዩ። እዞም 35ኛ ሆ እንዳሉ መጺኦም ማለት እዩ። ኣብዚኣ ማለት ብኣምላኽ መዓልቲ ስለ ዘይወድኣ ኣብ ገለ ሓደ ቦታ ነይርዎም ከይዶም ጸኒሖም ወጺኦም ማለት እዩ። ሽዑ ኣነ ከዓ ደቂ ኣብዚኣ ጸኒሐስ መሊሸ ከዓ ይኸይድ። ክልተ ቆልዑ እዚኣ ገዲፈዮም እንዳተጻወቱ ክድ ምስ በልና ድሕሪና እዞም 35 ነኹ እንዳበሉ መሳሪኦም ገይሮም መጺኦም ማለት እዩ። ሽዑኡ እቲ ዓቢ ወድና ዝበኹረይ ትኩር እዩ ነይሩ። ብፊኒስትራ እንታይ ደኣ እዮም ኢሉ ርኢት ተበሎም ሆንዳ ለኣትዮም። ሽዑ ገጥ ኣቢሉ ይዓጽዎ ነቲ ካሸሎ። ክፈት ኣታ ወንበዴ ኢሎም ሂቦም ገዲፎም ነቲ ማዕጾ ሓደ ተሰይሩ ነታ ሓንቲ ክፍት ኣቢልዎ። ከምዚኣ ገይሩ ሰላማዊ ሰብ ኢና እንታይ ክዲ ኣለኹም ኢሉ። ኣበይ ኣሎ ኣቦኻ ወንበዴ ኢሎም እንዳ እቲ ናይ ገዛና ምንጻፍ ክሳይ ተነጽፎ ነይሩ። እንሀልኩም እዚ እደልኩም እዚ መስገድ ምስቲ ምዕራብ ኮይኑ ዝሰግደሉ እዩ። ጨና እንዳነስነሰ ኣብዚ ዝሰግድ ድሓድር ኣብዚ ኮይኑ ከዓኒ እንዳወፈረ ከዓ ትኩሰልና ሓድር። ኣበይ ኣሎ ኢሎም ነዚ ቆልዓ ይጸፋፍዕዎ ማለት እዩ። እሱ ኣለልይዎም ነቶም ፈላሲ። እቶም ፈላሲ ሲ መጹ እንድዮም ኣብዚ ጥምቀት ኣለና ክብሉ፣ ተስካር ኣለና ክብሉ፣ ድሓመመ ከነቐብለን ክብሉ ሲ ይመጹ እዮም ነይሮም። ዳሕራይ ደሎ ተጸንሑ፣ ደሎ ብቐሺ፣ ንዓኸ ሰተ ወደይ ጸሓፈለይ ኢሎም ኩሉ ጽሒፍሎም እዩ ዝጸንሕ የመሓላልፈሎም። ሕጂ ጅቡኡ ናብዛ ሰድያ ተሰቒላ ትጸንሕ። ኣበይ ኣሎ ነዚ ቁሑት ኣብኡ ዝጸንሐ፣ ቅድሚኡ ተመሪቖም ነይሮም መልኣከ ሰላም ዝበሃል ዊስኪታት ድዩ ወርቂ ድዩ ገለ ኣብ ካሴታታት መሊኡ ጸኒሑ፣ ተረፍ መጽእ ጸንሐ። ንህልኩም በል ነዞም ወንበዴ ደስ እዮም ኢሎም ንዕኡ ድርቁስ ኣቢሎም ሰይሮም፣ ግደፍ ኣይትስበሮ ክንወስዶ ኢና ኢሎም፣ ቴብ ደሎ ራድዮ ደሎ ሰባቢሮም፣ ነዛ ጅቡኡ ከዓ ነዚ ቆልዓ ሻንጃ ገይሮም፣ ከምዚኣ ገይሮም ስልዕ ስልዕ ኣቢሉ ጅርብያ ኣቢልዋ። ዳሕራይ እዚ ቆልዓ እንታይ ኢልዎም? ኣባታችን እንተኾንኩም እዚ እኮ ክዳነይ እንተኾንኩም ትቐድዎ። እስኹም ሲ ክንደይ ትፈልጡኒ ነበርኩም፣ ኣቦይ ተደለ ንዓኸ ሰተ ወደይ ጽሒፍካለይ ጽናሕ እንዳልኩም፣ እንዳጸሓፍኩ ከመሓላልኩም ነበር፣ ሕጅስ ነቲ ክዳነይ ትቐድዎ ስለምንታይ ኢልዎ። ቀሺ ከለዉ ሲ ናይ ወታደር ኮይኑ፣ ዋይ ከሰተ ወደይ ኣለሊኻኒ ዲኻ? ነቦኻ ከሕርር እንደ መጽአ ነይረ፣ ሕርቕርቆት ናይ ኣቦኻ እዩ። ሕጂ ግን ኣይረኸብኩዎን። ሕጂ ኸዓ ሓቅኻ፣ ንስኻ ትለኣኸኒ ነርካ። ግን ኣነ ነቦኻ ስለ ዘሕረረኒ ንዑ ክሕርር እየ መጽአ ነይረ፣ ግን ኣይረኸብኩዎን። ኣቦይ ደኣ እንታይ ጌርኩም? ኣቦኻ እዞም ኣእዱግ እንተሞቱ ኣይነቐብሮም፣ እንተወለዱ ኣይነጠምቖም፣ ኢሉ እንዳፈከረ ከምዚ ኢሉ ይፍክረና ኣሎ። ደሓር ከኣ ታቦት ከኣኒ ኣብ ወፂኡ ዝሓድር ነበረ ከኣ ኣይውፅእን እየ ኢሉ ከኣ ኣብ እንዳ ጋብር ገይርዎ። ስለምንታይ? ስለ ዝተላእኹ ወንበዴ እዛ ተኹሲ ስለ ዝሓሰቡ ከምኣ ስለ ዝበሉ ከምኣ ገይሩ። እሳ ምስ ሓለፈታ ጥምቀት ከኣ እዚ ኩሉ ተኹሲ እዚ ኩሉ ጠያይቲ ከኣ ኣባና ይዘንብ ኣሎ። ሕጂ ግዳ ኣይረኸብኩዎን ደኣ እምበር። እንታይ እዩ እዚ ሕጂ እዚ ከምኡ ኢሉ ዝነግረሉ ዘሎ? እቲ ፈላሲ ናት ምስኦም ድመጸ ትግራዋይ እንድዩ። ምስኦም ምስቶም ወተሃደር ድመጸ ወተሃደር እኳ እዩ ናቶም። ኣዎ ነሶም ናይቶም። ምስኦም እዩ። እወ ምስኦም እንድዩ፣ ወተሃደር እንድዩ። ሕጂ ኩሉ ሻዕ ናቶም ከኣ ኣበ ነፍሲ ኮይኑ ይለኣኽ እዩ ነይሩ። እንተ ገለ ተተረኽበሲ ኣብዚ እንድዩ ነይሩ ታቦቶም ንሳቶም። ኣብዚ እንዳ ጋብር እዩ ነይሩ። ኣብዚ ይቕበሩ፣ ኣብዚ ይጥመቑ እዮም ነይሮም፣ ደቂ ዓዲ እዮም ነይሮም እቶም ኣምሓሩ። ሕጂ እሱ ተላኢኹ ገለ ክኾኖ ከሎ ኣቦ ቀሺ ከኣ፣ እዞም ኣቦ ቀሽና ከኣኒ ቀሺ ገበዝ እዮም ነይሮም። ሓላፊ ናይ ቤተክርስትያን ማለት ናይ እንዳ ጋብር። ሕጂ ተላኢኹ እቲ ሻሃለቃ ይልእኾ እሞ ተላኢኹ ነቦ ቀሺ ብርሃነ ነግሮም። ብቀሺ ብርሃነ ትደሊ ይግብርሎም ይፍጽሙሎም ነይሮም። ሕጂ በኒኦም ሓሮማያ ሰመረ ኣስፍሃ ነይሮም መስኪናይ ሪኦም ኣበይ ደኣም እንዳ ኣቦ ቀሺ ብርሃነ ከምዚ ኢሎም ክቐትልዎም ልበሎም እንዳ ዓለቦይ እንዳጎዩ ከይዶም። እንዳጎዩ መጺኦም ኣደይ መተ ኣበለ ቀሺ ብርሃነ ኣሎ ዶ ገዛ? እዋ እዋ ኢህታ ተኾንካ እሞ ከምዚ ኢሎም ሆ እንዳሉ ከይዶም ኣለዉ። ሕጂ ኣወጣሽ ከበላ ኣወጣሽ ስብሲ እንዳ ሓሙት ኣላ። በሊ እምበኣር ሕጂ ከዓ ንዓ ከይረኽብዋ ከምዚ ኢሎም እንታይ ከም ዝገበሩ ረኺቦሞ ድዮም ኣይረኸብዎን ኣይፈለጥኩን። ግን ከምዚ ገይሮም ሂዶም ሰላዕ ዳዕሮ ነይራ ዓባይ ሓብተይ ናብኣ ከይዶም ተጠዋውዮም ካብኡ ንዓዲ ጽንዓይ ሒዛቶም ከይዳ ኣብኡ ኣብቲ ዓዲ ጽንዓይ 2 ወርሒ ገይሮም ማለት እዩ። ሓዲሞም ንሕና እንዳ በዓል ኣቦና እንዳሓደርና ጸኒሕና። ሕጂ ሽዑ እዞም ስድራና ንሕናሲ ወድናስ ዝገበረ ዘይብሉ ከምዚ ገይሮም ኣቑሑትን ንብረትን ደቁን ኣባሳቢሶም ከይዶም። ሕጂስ እንታይ ዝገበረ ኣለዎ ኢሎም ከሲሶም ማለት እዩ፣ ጠሪዖም ማለት እዩ እንዳ ኣቡን። ን35 ነቲ ሻለቃ ተሓቲቱ እንታይ ከምዚ ገይርኩም ኢልዎም። ደሓር በቃ ተጸዊዑ እቲ ፈላሲ ጸዊዖም ናብኡ እቲ ስታይ ጸዊዖም እወ ኣነስ ትካል እስኻስ ከምዚ ጌርካ ከ ንቀሺ ብርሃነ ክትቀትል ከይድካ። ተጸዊዖም እዞም እንዳ ኣቤ ባሻይ ተኣኪቦም ከይዶም ኣብኡ ስለምንታይ ከምኡ ጌርካ ኢሎሞም። እወ ኣነ ተጋግየ ሕጂ ግና ይምጻእ እምበር ሓንቲ ይገብረኒ ይብሉ። ደሓር ኣነ ከምዚ ስለ ዝበሉኒ እሞ ሕራይ ኣይትቐብሩ ኣይ ሬሳ መጺኡ ኸ ካብኡ ተመሊሹ ዶ ኢሎሞም። ሬሳ ክቕበር ዝኸደ ካብቲ እንዳ ጋብርሲ ሬሳ ዝተመለሰ ዶ ኣሎ? ኣይተመለሰን። ክጥመቑ ምስ ከድኩም ከኒ ቆልዓ ሒዛ ተመለሰት ከላ ዶ? ኣይተመለሰትን። ንጥመቕ ነይርና ንቐብር ነይራ። ስለምንታይ ደኣ ከምኡ ጌርካ ይብልዎ ነቲ ፈላሲ። ስለምንታይ ኣኪብካዮም ከድካ ነዞም ወታደራት? ተካል መዓልቲ ውዒሉ። ሕጂ ግን ኣነ ኣብቲ እግሩ እቕረ ክብለሉ ኢሉ ኣብዛ ምድሪ ሰፋሕፋሕ ፋሕ ፋሕ ኢሉ ይውዕል እንቀልዓል ኢሉ ድኹዓወ ይሕፈስኒ እዩ። እንቋዕ ሽዓ መዓልቲ ኣይጸንሓኒ። ሕጂ ግን ሓሊፋ ኣላ ይምጻእ ይብሉ። በቃ በዚኣ ከምኣ ተባሂሉ ጸኒሖም። እዞም ኣሚኖም እንድዮም ከኣ እዞም ስድራ እዞም እንዳ ዓለቦይ ከኣ ዓቢ ሰብ ኩሉ ሻዕ ኣማኒ እዩ። ወይ እምበኣር ከምዚ ኢሉ እቲ ሻለቃ ባዕለይ ኣለኹ ይምጽኡ ጥራይ ኣብዛ በብጦ ይምጽኡ ከምታ ናይ ቀደሙ ምስ በልዎም መሊሾም ለሚኖም ኣብ ዓዲ ጽንዓይ 5 ወርሒ ምስ ገበሩ ለሚኖም ንዓ ከምዚ ኢሉ እቲ ፈላሲ ተጣዒሱ ኣሚኑ ሕጂ ኸኣ ንዓ ኣብታ ቦታ ከብሎም ዋእ ኣነሲ መሊቑና ዶ ኢሉ ደኣ ኢሎም ደኣ እምበሪ ንዓይስ ክምሕሩኒ ኣይኮኑን። ሕጂስ ተመሊሸሲ ክቐህሉኒ እዮም እምበር ኣይምሕሩንን እዮም። መሊቑና ዶ ኢሎም እዮም ኢሎም። የለን ሕጂስ ደሓን መሲልዎም ዋላ እዞም ሓመተይ ዋ ዝገበርካዮ ደለካ ኢኻ ከምዚ ኢሉ ተፈላስፍ ሰፋሕፋሕ ኢሉ ካብ በልኩምኒ ኢሎም ይመጹ ማለት እዩ። ምስ መጹ ዋ ከምታ ዝበልዋ ኣብታ ወርሖም ወርሒ ገይሮም ኣብታ ወርሖም ከምታ ዝሓሰብዋ ተዳልዮም ዋ እንድዒ መቸም ሰብ ኮይኑ ከዓ ዝልእኸልካ ኣሎ እንዶ ሓደሲ እንታይ የብሎም ማለት እዩ። ኣንቱም ኣባ ቀሺ ይብልዎም ማለት እዩ። ዋይ ኣነስ እምበሪ እንድዒ ሓደ ወታደርሲ ኣብዚ ኣበይ ኢኻ ትቕመጥ ኢልንስ ኣብዚ እዋ እንዳ ቀሺ ብርሃን ዝብልዎ ክትፈልጦ ዶ? ኣይፈልጦምን። እዋ እማ ሕጂ ቀሺ ብርሃነ ክቕተል እዩ። እዋ እንታይ ኮይኖም ከምዚ ከምዛ ዝበልኩም ደጊሞማ ከምዚ ኢሉ ስለ ዝፈከረልና ሕጂ ክንቀህሎ ኢና እስቲ መደብ ኣለና ክቕተል እዩ። ምስኡ እውን ኣለዉ ዝቕተሉ። እዋ እንታይ ትብል እታ ትፈልጦ ዲኻ? ኣነስ ኣይፈልጦምን እየ ኣይፈልጦምን እየ ኣነስ ይብሎም። ሽዑ እሞ ተሓሲብዎ ኣሎ ክቕተሎ እዩ ሕጂ ኢሉ ሰኺሩ ከዓ ኢሎም። ሽዑ መሊሾም ኣስዮም ኣሲሮም ዳሕራይ መፂኦም ኣብዚ ገዛና ዝቕመጡ ነበሩ ተኻራይ እዮም ከዓ መፂኦም ኣቶም ኣባ ቀሺ ኣነስ ፈሪሐ እምበር ሓደ ወታደር ከምዚኣን ከምዚኣን ኢሉኒ። ሕጂ ከዓ ከም ቀደም ከይመፅኹምሲ እንድዒ ፈሪሐ ኢሉ። ዋእ ከምኡ ኢሉካ እሞ ደይ ተስቲ ደኣ ነበርካ ዓሪኻ ዓሪ ክዛረበካ። እወ ኣስትየየ እንደገና ናይ ልቡስ ተዛሪቡ እዩ በቃ ኢሉኒ። ከምኣ ኢለ ሰትዩስ ኩሉ ነጊሩኒ። ሕጂ ግና ነጊረኩም ኣለኹ ኢሉ። እሞ በል ደሓን እምበኣር ኢሎም፣ በል ደሓን ጽባሕ ክንወጽእ ኢና ካብዚኣ ብሓንሳእ ኢሎም ከይዶም ንእንዳ ዓለቦይ ይነግርዋ ነደይ ማለት እዩ። እዋይ ኣታ እንታይ ገበረትካ እዛ መርዓት? ሕጂ ኸ ገዲፍካ ክትከይድ? ተለቶ ደሓን ደልየት ዋላ ባዕሎም ፈልጡ ናይ ከብቲ ናይ ሰብ። ንሳ ኸኣ ተደልያ ትስዓበኒ። እምበር ኣነ ሕጂ ወዲኤ እየ ኣደይ፣ ከምኣ ኢልኪ ከይተካልፍኒ። ኣነ ኸኣ ቅድም እውን ኢለኩም እየ፣ መሊቑና ኢሎም እዮም እምበሪ ክምሕሩኒ ኢሎም ኣይኮኑን ኢለኩም። ሕጂ ኸኣ ከምዚ ኢሎም ፍክሩለይ ስለ ዘለዉ ዋላ እዛ ቀዳመ ሰንበት እልል ኢለ ክቕኒ። ሕጂ ግዳ ከምኣ ከይትብልኒ። ነቦይ ከኣ ኣይትንገርዮ፣ ኣቦይ ከኣ ከይሓርቕ መሊሹ ኢላ። በል ጻዕዳ ጽናሕካ እንታይ እሞ ክብለካ ኢላ እንዳበኸየት ከምኡ ኢላቶም። ሽዕኡ ንሽባዒታ ዓርቢ ንግሆ፣ ሓሙስ እያ ነይራ፣ ዓርቢ ንግሆ ኣንጊሆም ምስዞም ሰብኣይ ምስቶም የማነ እዮም ዝበሃሉ ኣለዉ ብህይወቶም። ናይ ሓረስታይ ማሕረስ ከኣ ዘራእቲ ከኣ ነይርና እዩ። ክዘራርኡ ቀንዮም እዮም። ኳቦት ናይ በረኻ ነይራቶም፣ ንሳ ገይሮም ብላይ ምላይ ተኸዲኖም፣ በትሪ ሒዞም፣ ጓሳ መሲሎም፣ ቆውዕ፣ ናይ ቆውዒ ሆሆ ድብልሉ ገይሮም፣ ምስኦም፣ ምስ የማነ ብሓንሳእ ኮይኖም፣ በል ንዓናይ፣ ስጋዕ ብለኩም ንዓናይ፣ ካብኣ እዘን ከብቲ ናይ ጎዳይፍ እንዳወፈራ ከለዋ መገዲ መንደፈራ፣ እዚ፣ ካብ ዝብለኮ እንዳወጻ፣ ኣብዛ ማእኸል ኣትዮም ከምዛ ድኽብክቡ ደለዉ፣ ንስኻ ደድሕረይ ረኣየኒ። ኣነ ምስዘን ከብቲ ኣትየ፣ ከምዛ ረኸብኩ ደለኹ ክኸውን እየ ኢሎም፣ እሶም ደድሕሪኦም እንዳሓለዎም፣ እቶም ሰብኣይ የማነ ደድሕሪኦም እንዳበልዎም ወጺኦም፣ ኣነ እዛ ብለኮ ከይዶም ማለት እዩ፣ ዓዲ ጓዕዳድ በጺሖም። ካብኣ ከይዶም በኣ ገይሮም ኣብታ ዝነበርዋ ዓዲ። ሽዕኡ እታ ዓርቢ ንግሆ ቀዳም ውዒልና ኣብ ሰንበት ደውግሕ ከምታ ፈኸርኦም መጺኦም ማለት እዩ። መጺኦም ሆ እንዳበሉ እዚኦም ዶ ይበሃሉ ሽሓት መጺኦም። ሽዕኡ ንሕና ኸዓ ኣደይ ከኣ ነይራ ምሳና፣ ወይ ቤተክርስትያን በሊ ክንከይድ ኢልናስ ክንከዳደን። ሕጂሲ ብልዒ በቲ ስግር ገዛና ከምዚ ሕጂ እዚ ስገዙ ትልዕል እዩ፣ እቲ ዚንጎ ናይ እንዳ ከብቲ ዝነበረ ኣብኡ ተሰቒሎም ካብኡ እንዳልዓለ ከፍቲ እማን ነዚ ዚንጎ ክፈት ኣንታ ወንበዴ እንዳለ ህዩ እንዳለ ነዚ፣ ውይ እንታይ ደኣ መጺእና? እዚ ፊኒስትራ ክፍት ተበልኩስ ወንጮ መስሉ እዛ ክስታይ መሊኦማ ነዛ ልዕሊ ዚንጎ። እውይ ኣቲ ኣደ ሕጂስ በሊ ክቕበሉና እዮም መጺኦም፣ እንታይ እዮም ርኢ ተበለት። እውይ ሽዑ እቶም ቆልዑና ነይሮም ኩሎም ማለት እዩ። ኣታን ክሰተ ንዓስ ክተስኡ በሉ ክዳንኩም ተኸደኑ፣ ተስኡ ትሕቲ ዓራት እተው ብሎም ኣለኹ። እዞም ቆልዑ ውርድ ውርድ ኢሎም ሓሙሽተ እዮም። ትኣትዉ ደሓር እሱ እዋእ ኣንተ ወጣሽ ኣወጣሽ እዩ ድብለን ነይሩ። እዋእ ንሕናሲ ትሕቲ ዓራት ክንሕባእ ስሬና ተኸዲና ደይንመውት። ድሕሪ ኣትዮም ደኣ ክቕህሉና እምበር ብቐዳማይ ተማሒርናስ ሕጂ ኸኣ ከይተኣትዉ ትሕቲ ዓራት ተኸደኑ ኩልኹም ኢሎም ትኽድን ትኽድን ኣቢሎም ክልቲኦም እቲ ኣሮንን ኣማኑኤልን ትሕቲ ዓራት እተው ንስኻትኩም በሉ ጽንሑ ኢሎም። ሙሴ እዞም ተሰዊኦም ዘለዉ ሰለስቲኦም ወጺኦም ዓጢቖም ማለት እዩ። እቶም ክልተ ንኣሽቱ ተሪፎም። እዚኣ ህጻን እያ ነይራ ማለት እዩ። እታ ሓንቲ ከኣ ጓል 2 ዓመት ነይራ፣ እዛ ሕጂ ኣመሪካ ደላ። ሕጂ እሳቶም ዘሊሎም በዚ ከኣ በዚ ካንሸሎ ከኣኒ ነዞም ካንሸሎ ከኣ ክፈቱ እንዳሉ በጽቢጾም እንዳደርዑ ከፊቶሞም፣ ተዓጽዩ ነይሩ እዚ ከፊቶሞም፣ ኣበል ቀሺ ወንበዴ እንዳሉ እንዳደጉደጉ ነዞም ሰብኡት ካንሸሎና እንዳደጉደጉ ማእከላይ ማዕጾ ኣትዮም። ካብኡ ፊንፊን እንዳሉ ኣበሎ ቀሺ ወንበዴ ኣበሎ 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 እንዳሉ ቤተክርስትያን ከይዱ፣ ቤተክርስትያን ከይዶም። ቤተክርስትያን ሰዓት 1 ምስ መጻና ኣብኡ ኢና ሓዲርና። ዋላ ሓደ የለን። ሕጂ ሓቂ ተዛረቢ፣ ሓቂ ተዛረቢ። ወይ ኣደይ ከኣ መለቑ ኢልዋ፣ ዋይ ኣቲ እንድዒ እሞ ገለ ከኣ ተስካር ነይርዎ ከይኮን ፍትሓት ደብ ካልእ ቤተክርስትያን ከይዱ ክኸውን ትብል ኣደይ ከኣ። መርሒ ከምዚኣ ኢልኪ ነይርኪ። እዋይ ኣነስ ኣይበልኩን መሊሻ ኢልኪ ነይርኪ። ዋ እሞ ንዑናይ ኣነሲ ትፈልጦ የብለይኒ በጀካ እንዳጋብር እሳስ መሊቑዋ እዩ ትኸውን እምበር ካልእ ትፈልጦ የብለይኒ ኢልናዮ። ሽቕሉ እዚ ኩሉ ዝተበጽቢጽ እዩ። ካብኡ መሊሾም ንእንዳጋብር ከዓ መሊሾም፣ እንዳጋብር በጺሖም መጺኦም መሊሾም ስኢኖሞም። ካብኡ መሊሾም መጺኦም መጺኦም ተሎ ሓቂ ተዛረቢ ወይ ከዓ ንዓኺ እዛ ጥይት ንዕኺ ተስፈት ንዓኺ ትግራዋይ እሱ። እዋ እሞ እንዳጋብር ቤተክርስትያን ከይዶም እንደ ኢልኩም ኣነ ካልእ ዝፈልጦ የብለይን። እሞ ንዕና ይስኺ ሕጂ እዛ እንዳ ሓሞተይ ኣለዋ ኣብዚኣ እንዳ ባይረ እሳ እዋይ ኩላተን ከኣ እሳተን እንዳ በቐሽ ተኸቢቡ ኢሎመን ከኣ እሳተን ከኣ መጺአን ልበን መሊእወን። እሳ ከኣ ሓዘንተኛ እያ፣ ሰብኣያ ጸሊም ተኸዲና። ካብኡ ነዛ ቆልዓ እሞ ንዕናይ እዋይ እሞ እዛ ቆልዓ ጥጦይ ትጠቡን እያ። እቲ ሒዛታ ትኸድ ኢላ ኣብዛ ዝባነይ ግብር ተብላ። ኣግሲ ኢሉ ነታ ቆልዓ ስንድው ኣብዛ መንበር ካብዛ ዝባነይ ኣልዕል ኣቢሉ ስንድው። እሞ እንታይ ክንገብራ? ባዕልኺ ትፈልጢ። እንታይ ክኾንኪ ጸሊም ተኸዲንኪ? ሰብኣይ መይቱኒ። ወንበዴ ድዩ ነይሩ? በሊ ሕጂ እዛ ጥይት ንዓኣ ተሓሰበት፣ ንዓኺ ከጠናግረኪ እያ። ሕዝያ ተደሊኺ እዛ ቆልዓ ኢልዋ። ልዕል ኣቢላ ካብዛ መንበር ሕቑፍ ኣቢላታ እዛ ቆልዓ። ሒዞምኒ ከይዶም ማለት እዩ። ወሲዶምኒ ንዳጋብር። ሽዑ ንዮሴፍ እዚኦም ኣባ ያሲን፣ እዚ ወዲ ቀሺ ብርሃነ እዩ። ፋሕ ኣቢሎሞም ነቶም ቆልዑ ኩላቶም ዳሕራይ። ዳሕራይ ሲ ያሲን መሽክናይ ሓመድ። እዋይ ኣየስተሓፈረንን እኳ ዮሴፍ ንግደ ወደይ መሲሉ። እዚ ወዲ ቀሺ ብርሃነ እዩ ኢሉስ ኢልዎ ኢሎም። ዋ ወዲ ንብልካ እንዶ ንዑ መስል። ዋይ ሓቂ ወዲ እዩ። ንዑ እንዲ ሕዋት እንዲዮም ንበስል ዘለዉ። ግድፍ ኣቢሎም ከይዶም ሒዞምኒ። እሰን ከኣ እተን ሰበይቶም ከኣ፣ ወይ ኣነ ምስአን ክኸይድ ኢለን። ደድሕሪ ክንበልዓ በላዕቲ ሰብ ዲና፣ እንታይ ክንገብራ ክትኸድ? ተመለሲ ይብልወን። ሽዑ ጎቦ ጎቦ ይሰን እንዳርኣያ፣ ማዕድዮ እንዳርኣያ፣ እንዳጋብር የብጽሑኒ ማለት እዩ። እንዳጋብር ምስ ኣብጽሑኒ፣ ኣበይ ኣሎ ኢሎም። ሽዑ እዚ ኩሉ ሰብ ከኣ ቀጥቂጥ እዩ እንዳጋብር ዘሎ። ኣትዮም፣ ኣያ ፍስሃየ ድበሃሉ፣ ኣብቲ ኣፍ ደገ ጽናሕ፣ ኣያ ፍስሃየ፣ ነቦ ቀሺ እባ፣ እዚኦም ኣጋይሽ እዮም ደልዮም እሞኒ፣ ጸውዕሎም እባ ይብሎም ማለት እዩ። ስጋዕ ቤተ መቕደስ ክኣትዉ ምስ ሓሰቡ፣ ኣቦይ ቀሺ ገብረ ገርግሽ፣ ተው! እንኳይ ዶ ወታደርሲ ክፈርስ ቀሺ እውን ኣይኣቱን ቤተ መቕደስ። ተመለስ ኢሎም መሊሾም ካብቲ ቤተ መቕደስ ክኣቱ ምስ ሓሰቡ። ካብኡ ስኢኖሞም፣ እሳቶም ውሽጢ ምስ ኣተዉ፣ ኣነ ኸኣ ምሉእ ካብኣቶም መዓት ህዝቢ ነይሩ፣ ምሉእ ኢለ ናብተን ኣንስቲ እሕወስ ማለት እዩ። ናብተን ኣብኡ ዝነበራ። ኣብአን ሽዑ እሳተን ከኣ ከምዚኣ ገይረን ክውል ኣቢለን፣ ዘን ኣንስቲ ከኣ ስቕ ኢለን ከምዚኣ ኢለን ከዊለናኒ። ውጽእ ተበሉ፣ ድየ ኣለኹ፣ ውርድ ተኸቱ። መሊሶም ነጆ ተመሊሶም። ኣበይ ኣላ? እዋ፣ ሒዝኩማ እንዲኹም ከድኩም። እሞ ሒዝናያ ኸድና፣ እሞ ጠፊኣትና። እዋ፣ እሞ ንሕና ደኣ እንታይ ፈሊጥና? ሒዝኩማ ከድኩም ኣይተመለሰናን። እዛ ቆልዓ እናሃለ ጨቕ ትብል ሒዝናያ። ንሕና እንታይ ፈሊጥና? እሞ ንዓና ይምርሓ። ምርሓ ንዓና ዋላ ቤተሰብ ተሎ። እዋ፣ ንሕና ምንታይ ንፈልጦ? እዋ። ኢሎም መቸም ሰብ ከዓ ምሉቕ እንዲ ድብሎ፣ ኣቲ እንዳ ምሕረተኣብ ደኣ ክንሕብረሎም ከዓ ትብል ሓንቲ ማለት እዩ። እንዳ ምሕረተኣብ ትብሊ ነይርኪ ሓብሪ። ዳሕራይ ኣስሒቓትና፣ ዋይ፣ ኣቲ እንቋዕ ደኣ ኣይቀተልዎ እምበር ኣነ እኮ እየ ሓባሪት። ኣብ ሰሙንና ንዓና እዞም እንዳ በዓል ኣብርሃም ወልዱ ታሪኾም ኣለኩም። 13 ሰብ፣ 15 ሰባት ኣብዛ ገጀረት፣ ዋላ ጸዓዱ ከይተረፉ በቲ ዘለዉ ሆ እንዳሉ መጺኦም ቀቲሎሞም ማለት እዩ። ኣብታ ሰሙን ንዓናሲ፣ ኣብታ ሰሙን ንዓና ሆ እንዳሉ ንዓቶም ቀቲሎሞም። ሰንበት እሳቶም ዝተቐተሉ፣ ሰኑይ ንግሆ መጺኣ እዛ ንዕልተይ ሒዛና ከይዳ፣ ምስ ኣልዓዳዕሮ። ንዓና ኣብቲ ዓዲ ጽንዓይ ዕቑብ ዓዲ ኢላ፣ እንዳ ሓሙታ፣ ንሰይቲ ሓሙታ፣ እንዳ ሰይቲ ወያ ጎጀ፣ እንዳ ሓወቦአን። ኣብቲ ዓዲ ጽንዓይ ገዛ ለሚኖምልና፣ ንሕና ናብኡ ከድና። እተን ከብቲ ባዕላ ሒዛተን እዛ ንዕልተይ ስላዕ ዳዕሮ። 2 ዓመትን ገለን ብሓንሳእ ምሳና ጸኒሖም እንዳተዋፈሩ፣ ኣብዚ ናይ ዘተ ናይ ዕርቂ ነይሩ፣ ናይ ዕርቂ ናይ ሓርነትን ህዝባውን ዝበሃል ነይሩ እንድዩ። ኣብኡ እንዳተሳተፉ፣ ኣብኡ ተወዲቦም፣ ኣብኡ እንዳወደቡ፣ ኣብኡ ነይሮም። ካብኡ እዛ ኲናት ናይ፣ እዛ ናይ ክስታይ ከኣ፣ ናይ ስላዕ ዳዕሮ ብርቱዕ ኲናት ምስ ነበረ ከኣ፣ ታንክ ብኡ ተማሪኻ። ሽዑ ከኣኒ ታንክ ምስ ተማረኸት፣ ሽማግለታት ኮይኖም ንዑ መን እዩ ሓርነትን ህዝባውን ክልቲኦም ተስታይ ኮይኑ ንሕና ኢና፣ ንሕና ኢና ተባሂሎም ማለት እዩ። ደሓር ሕጂ ኣቦ ቀሺ ከኣ ይብልዎም ማለት እዩ። ብኣይ ዋ፣ እሞ እዚኣ፣ ኣብዛ ቦታ እኮ ኣብዛ ናይ ስላዕ ዳዕሮ እያ ዘላ፣ ባዕልኻትኩም ደኣ ተዋስኡላ እምበር ኢሎም። እዞም ክስታይ ከኣ ሻዕብያ ከኣ ለይቲ መጺኦም፣ ከምኣ ኢሎምሲ ተዛሪቦም ኢሎሞም። ሻዕብያ ከኣኒ ኣብኡ ኣለዉ ማለት እዩ። ሽዑ ንሳቶም ኩሎም ነይሮሞም። ለይቲ መጺኦም ነዛ ታንኪ ሒዞማ ከይዶም። ምስ ወሰድዋ፣ ሓርነት ከኣ ሽዑ መጺኦም ካብ ዓዲ ጽንዓይ ከኣ ነቦ ቀሺ ወሲዶሞም ማለት እዩ። 8 ወርሒ ተኣሲሮም ማለት እዩ ኣብ ባርካ። ሽዑ ኣብ ደቀምሓረ መጺኦምና። ኣብ ደቀምሓረ ምስ መጹ ከኣኒ ኣብታ ሰሙና ከኣ ምዝላቕ ትኸውን ኣላ ማለት እያ። ኣብ ሰሙና ምዝላቕ ምስ ኮነት ተተሓሒዝና ከድና ማለት እዩ። ከድና ክንከይድ ኢልና፣ ንሳሕል ክንከይድ ኢልና ከድና። ሽዑ ማለትሲ ካብ ባጽዕ ነይሩ፣ ባጽዕ ብርቱዕ ኩናት ነይሩ፣ ካብ ባጽዕ ሃደማ ኣብኡ ነይረን፣ ካብ ገለ ነይሩ፣ ዋላ ንሱ ብልስያ ገለ መለ። ሽዑ ገለ ንሱዳን ዝበለ ንሱዳን ተመዝጊቡ። ንሕና ከኣኒ ንሳሕል ኢና ተባሂልና። ኣነ ኸኣ ካባኹም ኣይተርፍን ሕጂሲ። ኣንቲ በጃኺ ሕጂ ተመለሲ፣ እዞም ቆልዑ እውን ኣይትረኽብዮም ኢኺ፣ ኪዲ ነዞም ንኣሽቱ ቆልዑ ሒዝኪ ተሉኒ። ሕጂ እቲ ቆልዓ እቲ ዮሴፍ ከሰተ ቅድም ከይዱ፣ ዮሴፍ ከኣ ኣቦኡ ምጹ ምስ በሉ፣ ነዛ ወረቐት ጽሕፍ ኣቢሉ ብዛ ጅብኦ፣ ኣቦይ ኣነስ ምስ መን ክገድፋ ነዞም ህጻውንቲ ቆልዑ እዚኣ ሒዘ ኢለ እምበሪ መሪቕ ስለ ንከይደ ኢሉ ምጹ ምስ በሉ ከይዱ ከኣ ኣለሱ። ሕጂ እቲ ሓደ ከዓኒ ከምኣ ከዓ ከይዱ ከዓ እሱ ሰለስቲኦም ከይዶም ማለት እዩ። ሻዕ እቲ ቅድም ከይዱ እቲኦም ከዓ ከይዶም። እዞም ክልተ ንኣሽቱ ኣሮንን ኣማኑኤልን ተርፉ ማለት እዩ። ካብ ደቀምሓረ ሒዞምና ከይዶም። ካብኡ ኣብቲ ሰሎሙና፣ ፍልፍል ሰሎሙና ከም ዝብለኪ ጌርና፣ ካብኡ ንኸረን ወሲዶምና። ሽዑ ኣብ ከረን ምስ በጻሕና፣ መን እዩ ናበይ ኢኹም ዝበሃል ኮ ሽዑ ንሕና ንሳሕል ኢና ተባሂልና፣ ንሳሕል ኢና። እቶም ናይ ሱዳን ተባሂልኩም ከዓ ተፈለዩ ተባሂሎም ማለት እዩ። ሕጂ ናይ ከረን ምዝላቕ ምስ ኮነ ከዓ ኣኼባ ገይሮም ምሳና ትኸዱ፣ ምሳና፣ ንምለስ ትበልኩም ነስመራ ከዓ ኢድኩም ሂብኩም ትምለሱ ትኽእሉ ኢኹም። ንሱዳን ዝበለ ንሱዳን ኢሎም ኣኼባ ገበሩልና ማለት እዩ። ሕጂ ንሕና ንሱዳን ንኸረን ንሳሕል ኢና ኢልና ተመዝጊብና ማለት ተመዝጊብና። ሕጂ እዘን ንዕልተይ ኣለዋ። እሰን ከኣ ሸስታ ኮይኑ ኢለን ሸመታ ከቢሩ ድዩ ገለ ኢለን ሲ ናብኡ መፅየን ፀኒሐን ነይረን ክልተ ወርሒ ገይረን ኣብቲ ከረን። ሽዕኡ ነቦ ቀሺ ይልምንኦም ማለት እዩ። እንታይ እያ? ሕጂ ሲ፣ ሕጂ ስጋ ሕጂስ ምሳኻ ክርትት ኢለን 4 ዓመት ኮይኑ፣ ራብዓይ ዓመት እዩ ኮይኑ ዘሎ። ክርትት ኢለን ሕጂ ኸኒ፣ ሕጂ ኸኣ ምሳኻ ክኸዳ ኣወጣሽ ትረፋ። እንተኾነ ንስኻ ትረፍ ኢለን ለሚነንኦ። ከምዚኣ ገይሮም፣ ከምዚኣ ገይሮም ለሚነንኦ። ኣረጋሽ ሓፍተይ ሕደግኒ። ሕደግኒ። ሕጂ ደኣኒ ሰላም እንዲዮም ድብሉ ዘለዉ። ሰላም እዮም ድብሉ። ሕጂ ሓንቲ ይገብራ። ሕደግኒ። እዛ ናይ እንዳ ኣብርሃም ወልዱን ናይ እንዳ መንግስቲ ኣፍን ትፍጸም ተልክያ ትፈጸም። ኣነ ብሕልሚ ይረኣየኒ ዘሎ። ሕደግ ንብላ። እውይ፣ እንታይ እያ ንኸምኡ ኢለስ ኣይኮንኩ። እወ፣ እሳ ትፈጸም ተልክያ ከምኣቶም ከም እንዳ ኣብርሃም ወልዱን ከም እንዳ መንግስቲ ኣብን ሰብኣይን ሰበይትን ደቆም እንዳቐተልዎም። ከምኣ ተኾይንኪ እምበር ኢለወን። ዋይ፣ ደሓን በል እሞ ወጣሽ ትርፋ ኢለን ነወጣሽ ከ። እሞ እሳስ ደሓን ድላይታ። ኣነ ደኣ ኢለያ እንዴ። ኣነ እኮ ኢለያ፣ እስኺ ትረፊ። እስኺ ትረፊ እኮ ኢለያ እየ። ምሳይ ክርትት ኢልኪ ሕጂ እውን ተመለሲ። ገዛኺ ኢለ ኣይምለስን እየ፣ ንመን ሒዘ? ሕጂ ኸ ናብ መን ሒዘ ክኣቱ ኢለ፣ ኢለ ኣብያትኒ እያ እምበር። እሰን ከኣ ንዓይ ከርዋ ቢለን መልሸን ሒዘ ኣይ ኣይ እንዳላ በኽያ። እዋይ ኣቲ ኣቦይን ኣደይንስ እኳ ንሕና ኣደይ ብረት ከመን ኣለዋ ብጀካኽን ነደይ። ንዓ እባ ክትቀብርኣ ኣቲ ናረጋሽ ግደፋ ንኣይ ኣይ እንዳልና እሞ ኣነ በቃ ኣይትሓዛኒ ከይደ ኣለኹ እስኺ ትረፊ ኢሎም ከይዶም ሓዲጎም ባልጃ ክንርኢ ኢኽን ውሰዳ። ሰብኣየን ከኣ ነይሩ ምስ ሰብኣየን ክልቲኦም ከይዶም። እስኻትክን ትረፋ ንሕና ከይድና ኣለና ኢሎም። ከይዶም፣ ዋ፣ ተሪፍና ማለት ሕጂ እሳቶም እቶም ቆልዑ ናብኣ ውዕሉ ማለት እዩ። ኣብኣ ምስ ወዓሉ ነዞም ቆልዑ ስብኽ ውዕልዎም። ንሕና ከኣ እዞም ቆልዑ ሲ ናሃም ክንፈልጥ እምበኣር ኢና ምሸት ሰዓት 4 ኸውን ውርድ ተበልና ኣብ ማኪና ተሰቒሎም። ኸዱ። እው ኸዱ። ሽዑ ድሓር እዋይ ክጽለላ ዘን ኣንስቲ ዘን መኻይድና ኣብ ደቀ ምሓረ ድበ ነበራ ኣብ ገለ ነበራ። እዋይ ኣቲ እንዳ በቐሽ ዶ ከይዶም ደቅኽን ተሰቒሎም ኣበይ ውዒልክን ክንደልየኩም ውዒልና። ኣበይ ኣለዉ ኸ ተሰቒሎም እናበልክን። ዋይ በጃኹም ባውረደለይ። ሽዑኡ ኣሮን ከምዚኣ ኢሉ ሕብእ እብል ማለት እዩ። ኣማኑኤል ድሓር ንኣማኑኤል ኣውርዱለይ ማለት እዩ። ድሓር ናበይ ደኣ ኢኹም ክንከይድ ምስኦም ኣይደርፍን ኢለ ኸዓ ኡይ ካሱ። ዋይ፣ ኣንታ እስኻ እንዳ ኣሮን ዓውረ እስኻ ከብላ ነዛ ርእሱ መታ ዓባይ ማኪና ክፍትስ እያ ተሰቒሎም መሊኦም እዮም ኩሎም እዞም ንኣሽቱ ቀያሕቲ ሕምባባ። ሓፍ እብልማ ጽቕጥ፣ ሓፍ ጽቕጥ። ሽዑኡ ኡይ ምስ በለ እዚ ቆልዓ ኣይተርፍን እየ ክኸይድ ኢሉ ተሰቒሉ ከይዱ ማለት እዩ። ከይዶም። ንሳቶም ከዓ ቀያሕቲ ሕምባባ ኮይኖም ከይዶም ማለት እዩ። ሓሙሽቲኦም ኮይኖም ማለት እዩ። እቶም ሰለስተ ቅድሚ ከይዶም፣ እቲኦም ከዓ ቀያሕቲ ሕምባባ እዞም ዳሕሮት ከዓ ከይዶም ማለት እዩ። ሽዑኡ እንዳበኸና ተመሊሽና ማለት እዩ። ተመሊሽና ከም ዝብለክን ሰለስተ ወርሒ ጸኒሕና ማለት እዩ። ትኸረን ልዕሊ ሰለስተ ኣርባዕተ ወርሒ እውን ጸኒሕና ማለት እዩ። እሳቶም ከይዶም ሕጂ ናይ ኣምላኽ ነገር እዚ ኣቦኡ ነዚ ቆልዓ ሽዑ ጥንሲ የትርፍ ማለት እዩ። ካብኡ ምስ ኮነ ዳሕራይ ተሪፍና ማለት ተሪፍና ከም ዝብለክን ወደ ገባ ኮይንና ኢና ኣቲና ማለት እዩ። ሽዑኡ ነዚ ቆልዓ ዳሕራይ ሽዑኡ ኣነ ዋይ ክጽለጥ ሽዑ ወይ ኣነሲ ሕጂ ኸዓ ደዓበየ ጥፊአስ ከመይ ገይረ ከ ንሰብ ክርእዮ እየ? ሕጂ ኸዓ ዝጠፍእ ጥፊኣስቲ ጥንሻ መጺኣ ክብላኒ ነዛ ነብሰይ እንታይ እሞ መቸም ምስ ሓለፈ ኩሉ ቀሊል እንድዩ ኢለ ነብሰይ ክስታይ ኮይነ ዳሕራይ ዋላ ኣደይ ከኣ እንታይ ትብለኒሲ ሕጂ ኸዓ ሳወጣሽ ጓለይ ጠኒሰ ጥንስቲ ኢልኪ ከይትሓርቂ መዘናግዒ እውን ኮነ ክኸውን መዳዓሲ እውን ኮነ ክትብለኒ እዋይ ኣበይ ከሞ ኮይኑ እንዲ እንታይ ክገብር ኣደይ መተኻ እዛ ሓማተይ ቃ ብርኽቲ እንድያ መዘናግዒ ኮና ቆልዓ ዶ ይርከብ እዩ እቶም ቆልዑ እቶም ወፊሮም ዘለዉ ብሰላም እትዎም እሱ ኸዓ ተቐባል ጋሻ ኮይኑ ጸንሕ ትብለን ተቐባል ንኣሕዋቱ ዝቕበል እውን ንግበሮ ዝቕበል ተቐባል ጋሻ ኸውን እንዳላ ጸኒሕና 12 ዓመት ጸኒሕና ማለት እዩ። ናጽነት ምስ ኮነ ዋ ናጽነት ምስ ኮነ ደኣኒ ከምቲ ሰለስተ ተሪፎም ሰለስተ እቶም ኣማኑኤልን ኣሮን ዝብለኩም ዘለኹ እሶም ሒዞም መጺኦም። እቶም ዓበይቲ የሴፍ እዞም ኣብዚኣ ዘለዉ እሳቶም ተሰዊኦም ማለት እዩ። እቶም ክልተ ከዓ ሒዞም ሳልሳይ ርእሶም ኣትዮም ማለት እዩ። ሳልሳይ ሰለስተ ገዲፎም ሰለስተ ከዓ ሒዞም ኣትዮም። ሳልሳይ ርእሶም ከዓ ኣትዮም ማለት እዩ። ምስ መጹሲ ከም ብሓድሽ ከዓ እወ፣ ከም ብሓድሽ ተዳዒስና፣ ዋላ ክበኪ ተደለኹ፣ ሓርቕ ተደለኹ፣ ንመን ሂብና ዲና ረኺብናዮ ይብሉኒ ብቐሺ ኸኣ። እሞ ብኻ ኣነ ተሪፈ ምኾንኩ፣ ደቅኺ ብኻ ምኣተውኺ። ኣነ ሒዘ ከብኪበዮም፣ ኣነ ክትሓጉሸ ድየ ከብኪበዮም ከይደስ ሓዲገዮም መጺኤ እንዳበልኩስ፣ እስኺ ኸኣ መሊሽከይ ከምዚ ክትብሊ፣ ብኻ ኣነ ተሪፈ። እውይ፣ እንቋዕ እባ ንስኹም ኣይተረፍኩም። ንውለን እንደዚኦም ሒዝኩምለይ መጺኹም። ደይ ናይ ወላድ ነገር እየ እምበር እንዳተባሃልና እንዳተዳዓስና፣ ከምኡ ኢልና ጸኒሕና ተጣኢስና። ኣብዚኣ፣ እዚኣ እኳ ከም ትብሎ ደላ፣ እቲኣ ሓንቲ መርዓ ሽዑ ምስ በልና ኣይደልን ኢላ ኣብያ። እዚኣ ኸኣ ድሕሪ 2 ዓመት፣ ድሕሪ 3 ዓመት ተለሚና፣ ከምቲ ዝበለቶ ዓንተቦ እዩ። ኣነሲ ትምህርቲ እየ ዝደሊ። ድሓር ከኣ ንሰናይ ደኣ ኮንኩም ደይትግደድዋ። ንዓይ ሕጂ መርዓ ክትብሉኒ? እዋ፣ ሓቅኺ፣ ኣማኑኤል ከኣኒ፣ ግደፍዋ እንዶ እንታይ ገበረትኩም? ስቕ በል፣ ኣይትመርዑ፣ ኣይተመርዑ። ነቲኣ ከምኡ እንዳልካ ሰዲድካስ ሕጂ ከኣ ነዚኣ ከምኣ ክትብላ? ንስኻ ጽባሕ ንግሆ ለምኑለይ፣ መርዓ ውረዱለይ ክትብል እንዲኻ፣ ንስኻ ዘይትመርዖ እንድየ ዝብለካ ዘለኹ። ግዳ ሓቅኻትኩም፣ ኣነ ደኣ እንታይ ብርሃን ክርኢ፣ እንታይ መርዓ ደልየ፣ እንታይ ብርሃን ደልየ ኢሎም ነዘን ዓይኖም ዝቕቕ ዝቕቕ፣ እዚኣ ምስ ኣበየት ንብዕ ንብዕ ኣቢሎም ኣትዮም። ድሓር ሽዑ እዚኣ ንዓይ ከተርጉም ኢልኩም እምበሪ፣ ሕራይ በሉ ድሓን፣ ኣነስ ኣይፈልጦ ኣይጥይቆ ወድስ ውትፍ ከተብሉኒ ኢላ። ኣቲ ንሕናስ ደይኮም ኢልና ኢና ተመርዒና ኢልና፣ ከም ኢልና ተመርዕያ እናሃለየ፣ ዳሕራይ ተመሊሾም ኣብታ ናይ ክህነቶም። ኣብዚ ከዓኒ፣ ምስ መጹ ከኣ፣ እዚ ብሩኽ ወደበይ ቀሺ ቅስሙ ከኣ፣ ኣነሲ ስጋዕ ኣያይ እንቋዕ ደኣ መጻኻ ስኻ እምበሪ፣ እንቋዕ መጻኻ እምበር፣ ኣነ ስጋዕ ስኻ ትመጽእ ሓላፍነት ሒዘያ ጸኒሐ። ሕጂ ግን እንቋዕ መጻኻ እምበር ተቐበለኒ ይብሎም ከኣ፣ እዚ ቀሺ እያሱ ማለት እዩ። እዛ ተቐበለኒ፣ እዛ ሓላፍነትሲ ተቐበለኒ፣ እዛ ቀሺ ገበዝ ይብሎም ማለት እዩ። ዋእ፣ ሒዝካዮ ኣለኻ ሓወይ፣ ካብ ኣቦይ ቀሺ ናባይ፣ ካባይ ከኣ ናባኻ፣ ደሓን ሒዝካዮ ኣለኻ እዛ ሓወይ፣ ኣነ ኣይከኣለን፣ ደኺመ ደኺመ እየ ከኣ መጺአ ሕጂ፣ ደሓን ኣኽለ። እሞ ደኺምካ፣ እዚ ኩሉ ተቓሊስካ ኣቲኻ፣ እዚ ኩሉ ናይ ዓድን ናይ በረኻን ወዲእካ መጺኻስ፣ ሕጂ ከኣ ንፍጹም ኢሎም ተመሳጊኖም፣ ከምዚ ኢሎም ተቐቢሎሞ። ዳሕራይ ምስ ሓመቑ ከኣኒ፣ ደሓን ሕጂ ሓሚቐ ስለ ዝኾንኩ፣ ንዓ ደሓን ተቐበለኒ ኢሎም ከኣ ተመሳጊኖም ንዕኦም ገዲፎም ኢሎም ማለት እዩ። ሕጂ ኸ? ሕጂ ኸ ኣደይ ኣወጣሽ? እቲ ቅድም እዚ ኩሉ ሓሊፉ ርኢኽን ሕጂ እንታይ ይስምዓክን? እዋ፣ ሕጂ ዶ? እዋ፣ ኣነ ደኣኒ ማለት ሓበን እዩ ዝስምዓኒ። እምበኣር ዳሕራይ ከኣ ተሃሲና እንዲና፣ ኣቦ ቀሺ ምስ ሞቱ፣ እቲኣቶም እውን ተመርዕዮም። ኣነስ እኮ እንዳ ጽቡቕ እኳ ርእየ እንዴ፣ እሶም እዮም ቀልጢፎም መይቶም እምበሪ፣ ኣነስ ርእየ ከኣ ሓቂ ሓይሽ። ድሕሪኡ ከኣ፣ ኣቦኡ ነዚ ቆልዓ፣ ኣሮን እውን ወሪኡ ኣለኩም እምበር፣ ኣብ ካናዳ ዝነበረ፣ እሱ ኸኣ እቲ ቀይሕ ዕምባባ ዝነበረ መትዩ፣ እሱ ኸኣ መዛ ናይ ኮሮና መይቱ። ወብድሕሪኡ እንተ ደጊመ እየ ምድጋምሲ። ክልተ ደቀይ ከኣ መሊሸ ተደጊመ። ዋእ፣ ሕጂ ኸኣ ኣኽለኪ በለኒ፣ ንኣምላኽ እዚኣቶም ቀበርቲ ይግበረለይ ይብል ኣለኹ። ኣማኑኤል ኣሎ፣ ሰናይት ኣላ፣ እዚኣ ኣላ፣ ሰለስተ ኸኣ ኣለውኒ። እዚ ዓባይክን ኣዴኽን ክነግርኦ ዝጸንሓ ዛንታ ሰሚዕክዮ ትፈልጢ ዲኺ? እወ። መጀመርታ ግዜኺ ድዩ ዋላ ሰሚዕክዮ? ኖ፣ ኖ፣ የዕልላና። የዕልላኺ እየን። ከመይ ይስምዓኪ? ከመይ ይስምዓኪ? እወ፣ ሓበን ይስምዓ። ሓራይ። ጻማ፣ ካብ ታሪኽ ዘለዎ ስድራ ቤት ኢኻ መጺኻ። እስኻ እውን ታሪኽ ኣለካ ናትካ ማለት እዩ። ካብ ሽምካ ጀሚሩ ጻማ፣ ጥዕምቲ ሽም። እንታይ ይስምዓካ ብዛዕባ ታሪኽ ናይ ኣቦኻ፣ ናይ ኣቦሓጎታትካ ክትሰምዕ ከለኻ፣ ናይ ዓባይካ? ኣው፣ ሓበን ይስምዓኒ። ትፈልጦ ኔርካ ዲኻ እቲ ዛንታ? ኣቐዲማ እኮ ኣደይ ትነግረና ነይራ እንደ። ሽዑ ክስታይ ናይ ጅግና ነገር ደስ ይብለኒ ነይሩ። ደስ ይብለካ ነይሩ። ሕጂን ሽዑን ከተወዳድሮ ዶ ቁሩብ? ሕጂን ሽዑን? ሕጂ ሰላም እዩ ዘሎ። ሕጂ ጽቡቕ ንነብር ኣለና። ኣብ ሽዑ ግን ትምህርቲ የለ፣ ካልእ ካልእ። ኣብ ኩላቶም ተጋደልቲ ይስለፉ እዮም ነይሮም። ሽዑ ኸ እቲ ግዜያት ማለት ብርቱዕ ነይሩ እቲ ናብራ። ሕጂ እንታይ ሓላፍነት ኣለኒ ኢልካ ትሓስብ ካብ ከምዚ ስድራ ቤት ምምጻእካ? ንስድራ ቤተይ ከሐጉሶም፣ በቲ ዝገበሩለይ ነገራት፣ በቲ ከማን ዘተባብዑኒ ገለ ክስታይ ኣብ ትምህርቲ ነፊዐ ኣብ ዝለዓለ ደረጃ ከኣ በጺሐ፣ ኣብ መወዳእታ ከኣ ንዓቶም ክኹስኩሶም። ኣብ ሓቂ ኢኻ እስኻ ጻማ። ሕራይ እምበኣር፣ እዚ ክንከታተሎ ዝጸናሕና ሌላ ምስዛ ዓባይ ስድራ፣ ክልተ ስድራ ትጥርንፍ፣ ስድራ ቤት ቀሺ ብርሃነን ስድራ ቤት እዮብ ገደን ናይ ክልቲኡ ሌላ ኢና ጸኒሕና። እቲ ዝመጽእ መደብና ወይ ከኣ እዚ ካልኣይ ክፋል ናይዚ መደብና ከኣ እቲ ውድድር እዩ። ናብቲ ውድድር ከብለኩም። ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ።